ሰላም ኣምላኽ ንዓኹም ህፃናት ከመይ ቀኒኹም? ሕጂ ኸ መቐፀልታ ዛንታ ካብ ቃል ኣምላኽ ሒዘልኩም መፅእ ኣለኹ። ሓራይ ዶ? ንፉዓት ኣብቲ ዝሓለፈ ምስ ጎይታ ኢየሱስ ክርስቶስ ብዙሕ ተኣምራት ከም ዝገበረ ርኢና። ሕጂ ኸ ሓደ ካብኡ ክነግረኩም እየ። ሓራይ ዶ ህፃናት? ንፉዓት ጎይታ ኢየሱስ ክርስቶስ ምስ ደቂ መዛሙርቱ ኮይኑ ብዙሓት ሰባት ይስዕብዎ ነይሮም፣ ይምህሮም ነይሩ። ድሓር ሓደ ጊዜ ኣብ መንጎም ሓደ ሰብኣይ እንዳጎየ መፂኡ። ይኹም ህፃናት፣ እዚ ሰብኣይ ናይ ቤት መቕደስ መራሒ ዝነበር ናይ ኣይሁድ እዩ። ሓንቲ ጓል ጥራይ ነይራቶ፣ ንሳ ኸ ሓቢባ ሜታ። ምስ መተት እንዳጎየ መፂኡ ንጎይታ ኢየሱስ ክርስቶስ ብጀኻ ጓለይ ሜታ ንስኻ ድሕር ተንኪፍካያ ክትሓውት ትኽእል እያ ኢልዎ። ኢኹም ህፃናት፣ ጎይታ ኢየሱስ ክርስቶስ ከዓ ለዋሂ ምስ ሓቀይ ፈቃሪዩ ድሓር እንታይ ኢልዎ መሲልኩም? ኣጆኻ ድሓን ክትሓውያ ጓልካ ኢልዎ። ገዝኡ ሒዝዎ እንዳኸደ ከሎ ቤተሰቡ ኣፍቲ ኣፍ ደገ ፀኒሖም እንታይ ኢሎሞ መሲልኩም ህፃናት? እጀኻ ንጎይታ ኢየሱስ ክርስቶስ ኣይተትኩምሞ ኢሎሞ። ምክንያቱ ጓልካ ሜታ ኢሎሞ። ጎይታ ኢየሱስ ክርስቶስ ከዓ እንታይ ኢልዎ መሲልኩም? ኣጆኻ ክትሓውያ ኢልዎ። ይኹም ህፃናት፣ ድሓራይ ናብቲ ኣፍ ደገ ገዛ ምስ በፅሐ ብዙሓት ክበኺ ፀኒሖም ኣብኡ ትሪእዎ ኣለኹም። ድሓራይ ጎይታ ኢየሱስ ክርስቶስ እንታይ ኢልዎ? ኣጆኹም ኣይትብከዩ ኢልዎም። ኣይመተትን ደቂሰ እያ ዘላ ኢልዎ። ድሓር ስሒቖሞ ሰሚዕኹሞም ዶ? ምክንያቱ ከም ድመተት ሪኦም እዮም። ድሓር መሊሶም ክበኺ ጀሚሮም ደቂሰ እያ ደላ ኢልዎም። ግን ኣይኣመንዎን ህፃናት። ምክንያቱ ጎይታ ኢየሱስ ክርስቶስ ካብ ሞት ከም ዘተንስኣ ስለ ዝፈልጥ ኢኮም ኢልዎም። ድሓራይ እንታይ ኢልዎም መሲልኩም ህፃናት? ካብዚ ገዛ ውፅ ኢልዎም፣ ኩላትኩም ውፅ ኢልዎም። ድሓር ናብቲ ገዛ ህፃናት ንጴጥሮስን ንዮሃንስን ንያዕቆብን ጥራይ ሒዝዎም ኣትዩ። ትሪእዎም ኣለኹም። ካብቶም ናቱ የዕርኽቱ ወይ ደቂ መዛሙርቱ 3 ሰባት ጥራይ ኣለዉ። ጴጥሮስ፣ ዮሃንስ፣ ያዕቆብ። ሓራይ ዶ ህፃናት? ንፉዓት ኣቦ ኣናዲኣን ከዓ ኣለዉ። ተቆልዓ ኸ ትሪእዎ ኣለኹም። ኣብታ ዓራት ኣላ ሜታ እያ ዘላ። ድሓር ጎይታ ኢየሱስ ክርስቶስ እንታይ ገይሩ መሲልኩም ህፃናት? ነታ ቆልዓ ኣብ ኢዳ ሒዙ እቲ ቆልዓ ተሲ ኢልዋ። ርኢኹም ህፃናት? ተስያ ኩሎም ደሪሞም ተሓጒሶም። ምክንያቱ ጎይታ ኢየሱስ ክርስቶስ ኩሉ ዝኽእል ኣምላኽ እዩ። ሓራይ ዶ ህፃናት? ንፉዓት ዋላ ንዝመተ ብሂወት ከተንስኦ ይኽእል እዩ። ሓራይ ዶ ህፃናት? ንፉዓት ሽዑ እንታይ ኢልዎም? ጠምያ ኣላ እዛ ቆልዓ ምግቢ ሃብዋ ኢልዎም። ሓራይ ህፃናት፣ ኣብቲ ገዛ ትሪኢ ኣለኹም ፌስታ ኮይኑ ምግቢ ገይሮምላ። ኩሎም ተሓጒሶም ትሪእዋ ኣለኹም። እታ ቆልዓ ከዓ ንፉዓት ህፃናት። ስለዚ ህፃናት ጎይታ ኢየሱስ ክርስቶስ ኩሉ ዝኽእል ኣምላኽ እዩ። ሓራይ ዶ? ንፉዓት ጎይታ ኢየሱስ ክርስቶስ እንታይ እዩ? ጎይታን ኣምላኽን እዩ። ሓራይ ዶ ህፃናት? ንፉዓት እግዚአብሔር ኣምላኽ ፍቕሪ እዩ። ጎይታ ኢየሱስ ክርስቶስ ህፃናት የፍቅረኩም እዩ። ኣብ ዝቕፅል ከዓ ካልእ ዛንታ ናይ ጎይታ ኢየሱስ ክርስቶስ ሒዘልኩም ክመፅእ እየ። ሓራይ ዶ ህፃናት? ንፉዓት ህፃናት። ቻው ህፃናት።